ህዝብና ህዝቢ ናይ ህዝቢ ብህዝቢ ድልድል ቃና ታሪኽ ናይ ንሽቶ ዓቢ ኤሪሳት ኤሪሳት ድምፂ ውፅዓት ምሳና ዘለው ሕጂ ብፆትና سند زي ما بقول نزي جزاك الشكر سمعهم نزناتكم رئيتهم أبجمتي أتيهم أبصبصب أتيهم رئيتهم كروبنا ناقوم كنسجرينا عيرنا اللقو سلازي إسماعيل متزارب بحرب صوتنا أنت اللون أمونجو كأتو فوليوم حاوس إسماعيل thank you سنجال أنتي لبوا لا تني وهلا خدت ساعاتي وجزيهم حجي بعرفوا وديهم مش من دقيقة حتى كان اللون على يعني كاب ساعاتي بناتي زرار باسي بناتي ساعاتي سي شديش تسقى شو من تيز مثلازي زي فيدباك سي ننهيتكم نايجزاكم سلوزكم سابكانو تقولوا نيركم بريا أبزي برزنتيشن تقولي سي وطبعا حتى مكينا زلنا عدل ركبا يكونان مالتي زي كم واحد إذا طبعا I assume يعني سي working process very usually قب وراتنا نسبيه هاني خوي يعني نهاية solution كمسو زي كذا سي solutions كمتس اللي مساعدات قالوا قبرون كله what we need is سلاب جزيوز بس سي حدا بانكي زدرينا البنك ناتقم عند حسنينا بجزية ديالنا مالك يعني حجي بقى سي خمي تردي يردوا يعني reconciliation مالسي يعني حالفه مسي يعني نزلو انتي صباحي زقبر ميلا يعني reconciling the past with the present for the sake of the future زي ترجم ناي يعني ناي كمسمعي ترجم ناي transitional justice تبع يعني حجي بقى أنا حتى دليل زلوسي أنا ساعة مستومي ترتارات هم سيوم ينورون عملنا institution يبلنا نقل زي بلنا نحنا جينا لنا بس أنا لنا dictatorship يعني state هيكونين ولا سجينا state يبلنا ولا أبي هنسانا state كمان يعتنا لنا حجي أنا قلت أنا قبل في خبر هذا دليل زلوه هو كان عتن دليل زلوه مو أبتي مصنعته لما هم تزولكو نحنا project in progress كوينو قمت كاتو زلو يعني timing framing of timing و حجز زلو كده قلت أنا أقدر سي يعني أقدر سي حجي هذا for casual participant في الفيديو إذا حجز زلو سرعة زقورو زلو جبنا تراحي بمز وسده خريون كله خمسون كله لين بالكم يكونن يعني كم يكونن يعني كا nation state هنا أنا I believe we have an evolving nation state هنا زي توده سلذي زي كتير زخلتي نجار عبقمت قاتو صدقيو بحالا أنا دهرو بقى أنا إذا بركون زي nation building كذي علان كله على فصوبه من أبتو أوديو سمعيه أبتو مشرشة إشمي ناي جزازته سنقال كزارم كله انتايلو يعني أجد في كروشال زلو بيدنا نقدر كونتراكتيو سوشيال كونتراكتيو إلي يعني وفي سوشيال كونتراكتي وقتي في مع صف حفظ زلو نقوله لكن زلو ديسمانتل تتكورو على نعوز تكي خاني ثاني جاستس كله سي ناي جاستس انسترومنتس كله كله يعني حق كله كله يعني فلازم حق زي ما يخو غورو who is going to do it يعني all of this are pending يعني نحيا زي اللي نجريو فلازم نعهم يجي حتى كم دي يدلقوا سنغال كاب سنغال سلسمع هو إذا contract social contract كم infrastructure ناي مسكاغري نا nation building مها مش nation building كاي تي reconciliation دو transitional justice دو غلطاتي زغبرلو شيء خسي إذا أسي هوني حجسي what are your progresses يعني انتي progress لكم تي social contract سي انتي تحزلو وخميجا في جنبنا له خم priority خاطري وانو
يعني اتليست سي زغازازي يعني زغازازته سي كم جروب سي يعني كم ريخم مر اللهم يعني سانغال قبيلو مثلا حصو نيشن بيلدينج كزازون كله سي يعني لكم the progress لكم the what do you foresee يعني how do you see this important crucial thing السلطة زي إلا nation state يلا يعني قلت له صدمي قلت له تخيلين يعني ويكا فيشن سيركل انا يعني سلطان زي حاجه طرح يعني قالت لنا خنبر مالتي ثانك يو فيري ماتش anyway I appreciate بدي كان صبوغ هنا مصنعتيه كم يعني بروجكت in progress يعني جينا خود أظنه كمل أظنه يعني نقدر ما قد يكملوا دليل الله نقاتي كم إكزام بجامس كملوا دلهم ساوث أفريقيا جبتات قلب يعني بس هو سكسس هاي كدنا لما هياتو انترفينا رسول يعني يعني لو تم قبل يعني ست خلاص رسول الله يعني في وسترن انترست جروبس قب امريكا حسكا ساويست قال ما ده ساوث افريكا زي زنا قال تاتقل እዚኣቶም ኢዶም ይጥሉ ስለ ዘለዉ ሲ ሓደ ካብቲ ሽግር እዩ ኣብቲ በፃሕትኹም ድማ ክትርእይዎ ዘለኩም ሓደ ካብቲ ጉዳያት እዩ ኢለ ከዘኻኽረኩም ይፈቱ ተንኪ ቨሪ ማች ኩልኩም ኣብ ዘለኹም يغنيلنا اسماعيل أقدستي رئيتاتك قريبك مس باشاي كا ماني قريب وزنا باشاي قريب كان لها باشاي كا عبد الكبومه حفيرنا هم اللي شنكن في التلفزيون بيزينا مقطع اوكي ثانك يو كذا غبي هو فقيد تبقى يدلك يغني لنا كذا بطعم مسكين ان برينسيبل بمسرته تمصنعت ዝበሃል መደብ ንባዕሉን ሓደ ኣዝዩ ኣገዳሲ መደብ እዩ ምክንያቱ ሕጂ ከነፅንዕ የድልየና ማለት እዩ ፅብሓን ጎመንቲ ቅርብነት ክህልወና ተብተብ ከይንብል ግን እንታይ እዩ ብቀዳማይ ኣብ ዝነበረ ህንፀተ ሃገር ዝብል ትምህርቲ ክወሃብ ከሎ ብዙሕ ማለት ዘደቕናዮ ናይ ህንፀት ሃገር ባይታታት እንታይ ክኾኑ ከም ዘለዎም ትካላት ናሽናል ሪኮንሲሌሽን ዝበሃል ኣነ እውን ተሰማማዕ ኩሉ ፅቡቅ ገይረ ማለት እዩ ኣብ ልዕሊኡ ግን እቲ ከም ለበዋ ክብሎ ዝደሊ ርእቶታት መፂእኩም እዩ ንሕና ዘይሰማዕናዮ ንስኻትኩም ጥራይ ትሰምዕዎ ምስቶም ማለት ትፅበይዎም ሰባት ካልኦት እውን ኣለና ማለት እዩ ሽዑ ዝሃብናዮን ወላ ኮሜንት ዝገበርናዮን ነገራት እውን ኣሎ ብፍላይ ከዓኒ ኣብቲ መደምደምታ ከም መጠቃለሊ ሰንጋል ክትዛረብ ከለካ ዝሃብካዮ እንታይ ዝበሃል ኩለና መግዛእቲ ዝነበራ ሓደ እዩ ትሽግርና ብዝመስል መንገዲ ስለ ዘቕረብካ ንዕኡ ኣነ ርእቶ ሂበሉ ነይረ እቲ ኮሜንት እቲ ናይ ክሳይኩም ማለት እዩ ሕታምኩም ኣብቲ ናይ ዩቱብ ስለዚ ኣነ እንታይ መረፅኩ እቲ ዝመፃኩም ሃናፂ ነቐፌታ ይኹን መምላእታ ኣብ መእተዊኹም ከም ክለሳ መጠን እዝን መፂእናስ ብከምዚ ድማ ርኢና ኣለና ኣብ ግምት እቲና ኣለና ወይ ምባል እዩ ምክንያቱ ተዘይኮይኑ እቲ ሰብ እንታይ ዝኸውን ኣነ በዛ ነብሰይ እንታይ ኮይኖም ዳእዮም ኮንሲደር ድም ዘይገበርዎ ኮይኖም እቲ ርእቶ ዝሃብናዮ ዝብል ይመፃኒ ማለት እዩ ሓሳባተይ ንኣብነት ኩለን ኣብ መግዛእቲ ዝነበረ ሓደን ክበሃል ከሎ ኣነ ዘይተሰማማዕ ኩሉን ርእቶይ ዝሃብ ኩሉን ማለት እዩ ላቲን ኣሜሪካ ንኣብነት እንድሕር ክንወስድ ኮይና ከም ዝሎም ክበሃል ዝበዓለ ናይ ቺለ ዘሎ ናይ ገለ ዘሎ ናይ ኩለን ኩነታት እንድሕር ክንሪኢ ኮይና ኣብ ላቲን ኣሜሪካ ዘሪዝን ዋይ ላቲን ኣሜሪካ ተባሂሉ ማለት እዩ ስለዚ ናተይ ኣተሓሳስባ እንታይ ማለት ኣብኡ ዘለዎ ሓጂ ገዛእቲ ዝነበራ ስፓኞልን ፖርቱጋል እኔን ኣይ ቲንክ ተንበዝሓ ብዓብይ ናይ ብራዚል ናይ ተንካልኦት ከዓ ስፓኞለ ማለት እዩ ናይ ብራዚል ከዓ ፖርቱጋል ማለት እዩ ሕጂ ተን ገዛእቲ ሓይልታት ንባዕለን ዲፈረንስስ ኣለወን ግደፎ ዶ ተገዛእቲ ሲ ተን ገዛእቲ ሃገራት እውን ፍልልያት ኣለወን እንግሊዝ ዝገዝኦ ዝነበረ ጀርመን ዝገዝኦ ዝነበረ ዝኾነ ኮታ ጣልያን ፈረንሳ ዝገዝኦ ዝነበረ ኣብ ኣፍሪቃ ፍሉይነት ኣለዎ ማለት እዩ ንዓና ጣልያን ገዛእልና ከሎ ፍሉይነት ኣለዎ ማለት እዩ ሃይለ ስላሴ ክገዛእና ከሎ ፍሉይነት ኣለዎ ማለት እዩ ደርጊ ክገዛእና ከሎ ፍሉይነት ኣለዎ ማለት እዩ ናይ ባዕልና ድማኒ ከም ክግለፅ ዝወዓለ ናይ ሕጊ እንዳባና ካብ ዝድምሰስ ካብ ዝርሳዕ ነዊሕ ገይሩ ኣሎ መንእሰይ ጀነሬሽን ሕጂ ዲግ ገይሩ
ደብተራት ገንፂሉ ገለታት ታሪክ ተመራሚሩ ክረኽቦ እንተደይ ኮይኑ ተረፍ ብዘይብሉ መንገዲ ተደምሲሱ እዩ ብምክንያት እቲ ዘሎ ስርዓት ናትና ፍሉይነት ማለት እዩ እቲ ዲክቴተር ናትና ድማኒ ግዜ ተኸደና ስለ ዘላ ቁሩብ ሳማራይ ዝገበረ ባይዘወይ እግረ መንገደይ ኣይንኣምን ኢና ፍሉይነት የለን ዝብል የለን ኢለ እንተኮይነ ተጋግየ እቲ ፍሬምወርክ ዝብል ሓደ ፍትሒ እንተኢልካ ትፍትሒ እዩ دحراي بلش بس وداكو دحن نو سملي مثلا تنوحن والله لو مخ اخي والله قدامي سي سمات بتن فان بتن جناب نيشن بيلدنا قدامي تخي سلازلفا نزلنا لهم ارستي نقم تحقي دمو تنري تفاعل بالنا التاساسروس لزدلو اوكي دخون خوين تانس دحن حجون نابزئه انترناشنال فريم ورك كله ولأن هاجرات أب كلن كتقمالو فتينا ቻሌንጅ ግን ኣብ ምትግባር ዘጋጠመን እዩ ፍሉይነት የብልና ናይበልና ምክንያቱ እዚ ፕሮግራም ክንገብር ዘለና እቲ ፍሉይነትና ኣብ ግምት የእቲናስ ፍትሒ ብከመይ ይግበር ንዝብል ጁዲሻል እናን ጁዲሻል ኢና ኢና እናን ጁዲሻል ንብሎ ዘለና እዚ ሕብረተሰባዊ ዝኾነ መፈታትሓ ናይ ግርጭት ኣለና ሓቃ ነው ኢልና ስለ ዘለና ሲ ንኡ ከምዘይ ይበልናን ከምዘይ ንደልን ጌርካ ተቐረባት ከይትመስሎም ንሰማዕቲ ኣብዚኣ ዘላት ካሳይ ጌርካስ ናብዛ ናይሎም ኺ ናይሎም እንታይ ኢና ንብል ዘለና መቃን ኣሎ ፍትሒ ኣይፈላለን እዩ ኢና ንብል ዘለና ልዕልና ሕጊ ምስ ኩነታትካ ከም ዝሰማማዕ ትገብር እምበር ሓደ እዩ ፍሉይነት ግን ኣሎ ምስ ፍሉይነትና ካስተማይዝ ንገብሮ ኢና ተሰማሚዕና ስለ ዘለና ሲ ኣብን ካልኦት ኣገደስቲ ነጥብታት ዝተዓዘብካየን ሓጋዝ ርኢቶ እንተትበና ኣብ ዝተሰማማዕናሉስ ከምዘይ ተሰማማዕና ጌርና ንውሕ ግዜ እንተዘይወሰድና ኢለ ናይ ቃላት ጌረ እንተኮይነ ይቅርታ ዋላ ቀዳማይ ዋላ ሎ እንታይ እንደግበር ሕጂ እውን እንተኾነ እንታይ ክትገብር ኣለካ መረፅኮ ኣነ ከምለቦዋ እቲ ናይ ምቕባልን ዘይምቕባልን ናትካ ስልጣን ኮይኑ ንስኻ ትሰምዕ እሞ ሰሚዕካ ዳሕራይ ኣብ መደምደምታ መልስኻ ታሕት በለካ መልሲ ክትህብ ትኽእል ኢኻ ማለት እዩ ተደይ ኮይኑ ነቲ ሰብ እንድሕር ጠጠው ኣቢልካ ኣብ መንጎ ሓሳባቱ እናገለፀ ከሎ ኣተሓሒዙ ምስቲ ዝተገልፀ ኩነታት ክንርስዖ ኢና ማለት ኣይኮነን ናይ ትማሊ ንዕኡ ኣነ ኣብ ግምት እትየሲ ከተኣሳስረ ዘለኹ ምስናይሉ ግድን ሕጂ እውን ትኮልፈኒ ኣለኻ ስለምንታይ መሰለ ይኳል ሞደሬተር ንምዱላን ወኪል የዛረብ ዘለኹ ስለዚ ሕፂርካ ክተቕርባ ትኽእል ትኾንካ ኣቕርባ እንድሕር ሕፂርካ ክትቕርብ ዘይትደሊ ኮይንካ ግን ትከትፋ ማለት ንፀገም ኣይኮነን ተቐቢልና ካይና ትርኢቶኻ ናይ በቀዳማይ ተቐቢልና ኢና ንሰማማዓሉ ኢና ኢልና ካይና ኣብዚ እውን ከምኡ ዓይነት ርኢቶ ተቐርብ ከለካ ንሰማማዓሉ ኢና ንብለካ ኣለና ትዕዝብትኻ ኣሕፅር ኣቢልካ ኣቕርበና ሕቶ እንተለካ ሕቶ ሃበና ዓራ በል ሕቶ እስከ ክሓትት እምበር እሞ ዘልየኹን እዚ ናትና ስርዓት ናይ ሃገርና ዘሎ ማለት መብዛሕትኦም ጀነራሊ ዲክቴተርስ ኩላቶም ኢንሲዲየስ ዲዚዝ እዮም ማለት ጥዑማት መሲሎም ይብገሱ እሞ ቀስ እንዳበሉ ዳሕራይ ሓደገኛታት ይኾኑ ማለት እዮም ናይ ኣፍሪቃ ሕጂ ዋላቶም ናትና እንድሕር ርኢናዮም ከምኡ ዓይነት እዮም ከምዚ ሕማም ዳሓር ኢልና ንፅውዖ ኣብ ቋንቋና ከምኡ ስለ ዝኾኑ ስቲል ሕጂ ኤግዛምፕል ክንወስድ ከለና ኣብ ናይ ኣፍሪቃ ዘለው ከማን ግርም ኮይኖም ይብገሱ እሞ ድሓር ግን እንዳበርትዐ ይኸይድ ናቶም ናይ ምልኪ ጠባያት ማለት እዩ ኩለን ሃገራት እንድሕር ርኢናን ዋላ ሳውዝ ኣፍሪካ እንድሕር ርኢና ከማን ፎርማሊ እምበሪ ከም ዝኽብሎ ፀንሐ እስማዒል ብተግባር እንድሕር ክንሪኦ ኮይንና እታ ዝገደደ ሽግር ዘለዎም ዝዓበየ ብሕማም ዝሳቀዩን ብድኽነት ዝሳቀዩን እሳቶም ኮይኖም ትረኽቦም ቶም ፀለምቲ ማለት እዩ መሬቶም ዘሎ ትሕዝኦም ዘሎ ቁጠብኦም ዘሎ ኩሉ ነገራት ንስቴት ዝገብራ ነገር ዶላ ዝገብራ ነገር ኣይረአን ኣሎ ማለት እዩ ኣይጣበቐሎምን ኣሎ ንዓቶም ማለት እዩ ሕጂ በዚ ምክንያት እዚ ከዓ እዮም ፍልይ ዝበለ ፓርቲታት ሃልየን ኮይነን ኮምፕሌን ዝገብራ ንረኽበን ከም በዓል ኢኤፍኤፍ ዝኣመሰሉ ማለት እዩ ናይ በዓል ሩዋንዳ እንድሕር ወሲድና እውን ብፅቡቅ ዋላ ይበገስ እምበር ዌር ቱሞሮ እንታይ ክመፅእ ከም ዝኽእል ውሕስነት ብዘይብሉ መንገዲ እዩ ዝኸይድ ዘሎ ክትብል ትኽእል ኢኻ እንተደኣ ሃይፖቴሳይዝ ክትገብር ኮንካ ምክንያቱ 30 ዓመት ንላዕሊ ዝኣክል ሓደ ኣካል እንድሕር ኮይኑ እንደገና ካልእ ትራንዚሽን
دتقلب كوينو يسمع كمالت يو حدا حنفشفش كمصون كم possibility الله كتبل تخيل ስለዚ ዞም ኣብ ኣፍሪካ ዘለዉ ዲክቴተርስ ወይ መራሕቲ ክንሪኦም ከለና ክጅምሩ ደሓን መሰል ፀኒሖም ግን ከዓኒ ቁስሊ ዘቐምጡን ዳሕራ ሕማም ዳሕር ዝኾኑ ኮይኑ ንረኽቦም ኣለና እሞ ነዚ ኢንሲዲየስ ዲዚዝ ዝኾነ ነገራት ኣፅኒዕኩሞ ዶ ምክንያቱ ንምንታይ ከምኡ ዝብል ዘለኹ ፅባሕ ንግሆ ከምታ ክትበሃል ዝፀንሐት እዘን ትካላት እዘን መፅናዕቲ ፅቡቃት ኮይነን ከብላ ባይታ ንዓን ፕላትፎርም ግን ከቅድሚአን ስለ ዘሎ ፅባሕ ንግሆ ናብ ኣናርኪ ከይንኸይድሲ ንዕኡ ከመይ ጠሚትኩሞ ክብል ስለ ዝደለኸ ምናልባት ተረዲእኹምኒ እንተኾንኩም ታንኪዩ ብጣዕሚ ኣገዳሲት ነጥቢ ኢኻ ልዕልካዮ ምክንያቱ ፕሮግራም ወፂኡ ኣብ ባይታ ክትግበር ከሎ እቶም ዲክቴተርስ ኩሉ ግዜ ክዕንቅፎ እዮም ትብል ዘለካ ፍትሒ ኩሉ ግዜ ዝዕንፀት በቲ ኣብ ስልጣን ዘሎ ኣካል እዩ ስለዚ ክዕንፀብፀሉ ዘይክእል ኩነታት ክንፈጥር ከዓኒ ክንክበት ክንክእል ኣለና ኣብዚ ናይ ሎሚ ፕሮግራምኩም ኣቕሪብኩሞ ዶ እንድያ ብጣዕሚ ኣገዳሲት ሕትያ ኣብ ስቴት ቢልዲንግ ኣብ ትመፅእ ዘላ ሰሙን ክንምልሻ ክንፍትን ኢና ኣብቲ ፕሮግራምና ረኣያ ኢኻሞ ሽዑ ተዳሊኻ ምፃእ ንሕና ግን ኣብቲ ዳሕረዋይ ሰሙን ኢና ጌርናዮ ዘለና ንኩለን ጥርኒፉ ከተግብር ዝኽእል መንግስታዊ ቅርፅን ኣወዳድባን ካፓሲቲ ቢልዲንግ ናቱን ኣብቲ ስቴት ቢልዲንግ ክንዛረብ ስለ ዝኾና ኣገዳሲት እያ ግን ኣገዳሲት ነጥቢያ ሒዝናያ ኣለና ካልኦት ርእይቶ ዘለኩም ይቅርታ ግበሩለይ ንኩሉ ሰብ መታን ዕድል ክረክብ ሓልሓልፍ ከይነውሓልና ኢልና ኢና እምበር ኣገዳሲ እዩ ዘካትዕ ነጥብታት ክህሉ ይኽእሉ እዮም ፍሉይ ሰሚናራት እንዳገበርና ኣብዚ ሕጂ ተልዕልዎ ዘለኹም ፍሉይ ሰሚናራት እንዳገበርና ንበይና ቁንፅል ኣቢልና ጥራሕ ነዊሕ ግዜ ክንዛረበላ ንኽእል ኢና ሶሻል ኮንትራክት ንባዕላ እንታይ ማለት እያ ብከመይና ንርዳኣ ስቴት ሃላድያ የላን ዝብል ዴፊኒሽን ዝተፈላለየ ክህልወና ይኽእል እዩ ንበይንም ክንዘራረበለን ኢና ሒዝናየን ኣለና ኣገደስቲ ነጥብታት እየን ምክንያቱ መረዳእታና በበይኑ ስለ ዘሎ ኣብ ሓደ ክመፅእ ክኽእል ኣለዎ እንተዘይመፀኸ ወላሓት ፀገም ኣይኮነን ክልተ ፕሮጀክታት ክልተ ስቴት ቢልዲንግ ንብል ኣምር ሒዝና ንኸይድ ዘይንህዝቢ ኣማራፂ ኢና ነቕርበሉ ዘለና ህዝብና ከዓኒ ኣብ ዝተማልአ ሓበሬታ እቲ ቁኑዕ ዝብሎ መሪፁ ከተግብሮ ይሽዑ ፀገም የለን ተማላላ እዩ ስለዚ ዝተፈላለየ መረዳእታ እንተለና ክልተ ሰነድ ይኸውን ናይ ግነት ኣብ ሓደ ሰነድ ጥራሕ ክንጭፍለቕ ኣይብልናን ዋላ ሳልሳይ ኣማራፂ እውን ካልእ ክንተልዓሎ ኮይኑ ንህዝብና ሃብቲ ፀጋ ጥራሕ እዩ ህዝብና ኣብ መወዳእታ ኣብ ዝተማልአ ምርኩስ ገይሩ ግን ቁኑዕ ውሳነ ክውስን ንክንሕግዞ ጥርሕና ንሰርሕ ዘለና እሞ እቶም ምሳና ምስቲ ርእይቶና ከተሃብቲምኩም ምሳና እንዳማዕበልኩም ክትከቱ ትደልዩ ደስ ይብለና ተሓጋገዙና ካብዚ ናትና ፍልይ ዝበለ ንስኩም ትጋገየልኩም እዚ እዩ ንዝበለ ንተሓጋገዘኩም ኢና ፍሉይ ርእይቶኩም ከዓ ነኽብሮ ዋላ ሓንቲ ፀገም ኣይኮነን ስለዚ ኣብ ኣሰራርሓና ኣብ ውሽጢ ገዛና እውን ከምኡ እዩ እንተደኣ ተሰማሚዕና ሓንቲ ሰነድ ነውፅእ ሓንቲ ዘን ዓበይቲ ርእስታት ዝተፈለየ ርእይቶ እንተዝኣልዎም ካልኦት በልስኩም ተፈልዩ ናይ ገዛ ርስኩም ኣስርሑ ናይዚ ኣዳራሽ ግን ተዘተ ብኔሽን ቢልዲንግ ክልተ ብስቴት ቢልዲንግ ክልተ ክኸውን ዋላ ሓንቲ ፀገም ኣይኮነን ዘይ ህዝብና እንዳኣሉ ኣብ መወዳእታ ዝመርፅ ኢልና ኢና ንሓስብ እሞ ኣይትሸገሩ ዝተፈለየ ርእይቶ ዘለኩም ሰባት ርእይቶኩም ከተቕርቡን ትኽእሉ እዮም ኣነ ንእሽቶ ኣብዚኣ ባሻ ክብላ ዝፀንሐ ቅርብ ምናልባት ምትእምማን ክህልወና ኩልና ነቶም ሰምዑን ዝርእዩና ዘለው ፌስቡክን ኣብ ዩቲብን ከዓ መረዳእታ ቅርብ ክላሪቲ ክህሉ ንሕና ቅድሚ ሕጂ እዚ ከምዚ ዓይነት ዘተ ኣካይድና እንዲና ግን ምስተኣከብና ዘተታትና ምስ ተወድአ ብድሕሪኡ ነብሲ ወከፍ ሪከርዲንግ በብሓደ ናይ ነብሲ ወከፍ ተሳታፊ ርእይቶ ሕቶ ዝተዋህበ መልሲ ኣብ ግምት የእቲና ዲስካስ ጌርና ተንቅበሎ ተቐቢልናዮ እቲ ዘይንቅበሎ ከዓ በዝን ምክንያት ንሕና እዚ ኣብዝናህና ኣይሰርሕን እዩ ኢልና ተራዳዲእና ክስታይ ንገብሮ ኢና ምናልባት ዮሃንስ ኣይ ቲንክ ሰዲድ ካለይ ነርካ መስለኒ ናይ ባሻይ ድያ ሓንቲ ርእይቶ ሰዲድ ካለይ ነርካ ስለዚ እዚታት ኩሉ ዝትብልዎ ኩሉ ንሕና ምስ ወዳእና ተኣኪብና ነብሲ ወከፍ ርእይቶ ኩላ በብሓንቲ
رئينا ديسكاس جيرنا مهمينا نزل سندات نمحياش نتقند علامة نحن حسابات نبخم نقربو سخم كأ حساب توسخلنا أتنا كلنا حساب كأني يعبنا كلنا يخون اللي عندي علامنا سلزي نريو إنا سقيلنا أي نقول فونينا ولا أبزمت إنا زينا يتمالي قالت زيبلنا حجي سنبت نكر سلزلنا جزء بلنا بيننا تحكمنا خنزاربلو حجي مستودعنا قلنا زي أخيبا نحمشت أن أخيبا مسكبرنا نفس وقف مع استجابة ديسكاشن نفس وقف سند بحدي أخوي نريو إنا سلزي ريست أشور رئيتوتاتكم بتعمي انفولو بلينعنا حتوتاتكم أقداس حتو إنعنا ولا أنت زي ملسنا يحجي ملسنا خنرئي كنتصنع كنفلط يدفع الناس لزخوني لذي زدرب حساب يبلنا زدرب رئيتو هون يبلنا እንታይ ደኣ ፈሪሕና ዲና ወላ እንታይ ድበሃል ኢና ፀቢቕና ጉሉፅ ጌርና ኢና ኣቕሪብናዮ ደኣ ሕቶ የለ ገለ የለ እዚ ኣዝዩ ኣሸጋሪ እዩ ትራንዚሽናል ጃስቲስ ኣዝዩ ኣሸጋሪ እዩ ነው ሓደ ዝሓትት ዝብዳህና እምበርሲኢና Well, Doctor, there are lots of things to be said. ብዙሕ ኣሎ ክባል تخيل أبزي قداي زي يعني زي transition just transition شيء نيشتي نقدر هيكونن يعني على ونتي تمكرو ونسي وحدي يعني سي جمتي ريح من ظن خمسة ثلاثة أربعة خمسة أنا عدتات قلي يعني أبو هاني يعني I hope تعين صدمات كم زقات أموتي process قلي أمان بس إيه المقصود كله تقولي بعرفنا إساس أفريقيا أبغمت توسيدا يعني ما نسيب ثم يعني international يعني سي أبو تكالا زنورو وتقوم زنورو شنقات أبزنا reconciliation نيني ناي تاشمن كنت كمان تسوي توب نقلت يعني نعم نرجع أب مصروان ده خطريهم كلها ولا روان ده guilt of consciousness سل نبره على سي يقولون يرى من كله تطوحوا بعد سجنتين بعد قلب سفيل سلزو قبرو شوية لينينتيوم يعني لينينتيوم برواندا اتليست خمسة ولا ونسي زلاقي فتح يامتي إلو دوني لغوندا وانا أنا داي تاريخ تمارا سلزو خمكوسي أنا إذا ما ترشا جونوسايد سي قال أيدي سالساي أبي تاريخنا يمنجمع منغو توسينا منغو توم هوتوس زقيد نبرا نجر يعني ስለዚህ ንኣብነት ብኤርትራዊ ዓይኒ ንኤርትራ ክጥምታን ከለካ ኣንተ ኢለ ነይረሲ ክንዕልል ከለና ኣብዚ ሲ መጨረሻ ኣብ ርእስና ዝመፅእ ሲ እዚ ስርዓት እዩ ፍሮም 1993 ንበሎ ድሕሪ ረፈረንዳ ክሳብ ሕጂ ዝኸይድ ዘሎ እያ ግን እታ ኤርትራ ኤንቲቲ ዝረኣየቶ ኣብቲ ታሪኻ ስጋብ ሕጂ ዝረኣየቶ ኣብቲ ናይ ኔሽን ቢልዲንግ ጉዳያት ወገለታት ሲ يعني تاشمله يعني بتاع تايم فريمين تزاريبه نيره يعني نفسي زي 3 عامتي ناي ديكتاتورشيب ديو ولا موائل بريطانيا السديو ولا بإثيوبيا زنبرو كله جزء ديو ولا جلدي زلو إذا نايت سوسايتي بلا بتوم أكثرس ألفو يقوليهم نعم النت ببروكسيس إثيوبيا جبنات خمساني أمشتن كساب سسان تشعت إنسان شمونتنا إرثا زفدة جنسة تاشمو نبراتات و يعني حزب تاشو زقبرم مني كابو هاديمو سقال حجاب السودان زلو هم عدو لسا مسوطة زخون خفيلوها أنا عدو زي تمرسزي نايمان عداي نايتي شعوق زنبرو أكتر سيخون صوتهم حلت فيهم يعني حليفهم يلونو ده خلاص هاتوقتوا أنا رأي تريني جي أبتي mind set نايتي society جنا it is a living issue يعني جنا living issue سلبي نحن سلمتينا بزعبة social contract زاد لا يو سلمتي نبي يعني دائما جمع ياكو تا nation united تكون النواب زعبة يعني
ዝሓለፈ ታሪኻኒ ምዙ ህልዊ ኩነታት ኣተዓሪቓሲ ናቢ يعني ዜጋታት ዝሕጎስሉ ዜጋታት ሰላም ዝረኽብሉ ፅባሕ መታን ክትኣቱ ክትገብሮ ዘለዋ ጉዳያት እዚታት እያ ስለዚ እቲ ክበሃል ዝኽእል ኣብዚ ጉዳይ እዚ ብግዜ ምፅባብ ወገለ ምፅባብ እንተዘይኮይኑ ኣነ ዓንተወይ ኮምፕሌን ገይረ ነይረ ግዜኹም ዳ ባዕልኹም ወዲኹም እንዲኹም ኢለ شوية كومبلين غير نيري يعني بل انت زي خونه يعني ابزي ايش ايتم ابزي دكتور سارة زرزرتو ايش ايتم من الباس 10 ساعات ديسكاشن فيديو قدايا تاخذ تزارب ولا دخل قدايا يعني اريتراويان سي اريترا في فلمنتاينا لابنت يعني اريتراويان سي يعني استفل عليه سمعي زهبنا زخونه يكون تاجي مخون كلنا معبالي خلى على كله هيك اني ابزت خناتون كلنا سي حددي انا بنفسي هجا ابزتي 10 سبات لنا بزار 10 سبات زياده بزيت هجي ابنت في ارتراوي قطي حريون كلنا سي طب 10 سباتي بنالبات وزحات اسمع الى زلو وحدات باشا زلو انت زخون زي ترانزيشن يعني ترانزيشن جاستيس كما يريو خلينا ينبغون صادف ديفرنت ديفرنت لا خابز خطوات ستون كان صغار نيشن كون لك كتوا هذا اللي خطوات تكون كخاني بزحنة نات كخت التحرق الخمجة مريها نسخاني ب سوشيال كونتراكت بالكانتري يكونوا خانة مع سيلن فزي كوينو دكتور سارة بزح لقرا له كنت زاروا له زقبا وثانك يو عدل ذهب كنا دقزار سيا انا بعليه وسيدي سوري لكن دحردا أنا سي بدأ يقبوس إلى تزاري سوريا. أقام يلن أبزئة إيميلنا أقمتنا لكم لنا إيميلنا رئيتاتكم بقولكم كتصدوا لنا تقولوا أخ ما بزمنا البات دحر ويد كرأيكم وينوحي وحساباتي ويز بارت زي تزعرت بلون تداهلكم بزي أنجلكم وتهم سند زي بالكم مسخهم مالتيو እቲ ሰነድና ከዓ ኣትሓ መሓይሽና መጨረሻ ፋይናል ኮፒ ክኸውን ኣይክእልን እዩ ጋና ክመሓየሽ እዩ ካልኦት እውን ክርእይዎ እዮም ክመሓየሽ እዩ ግን እቲ ዘሎ ሼር ክንገብሮ ኢና ኣብ ዌብሳይትና እሞ ሽዑ ክትርእይዎ ትኽእሉ ኢኹም ክንዝርግሖ ኢና ወሪ ኣብ ርእሲኣ ዶክተር ሳራ ኣብ ርእሲኣ ናብ ህዝቢ ክንቀርብ ከለና ኣርእስቲ ብኣርእስቲ ክንዝትየሉ ንኽእል ኢና ሕጂ ቅድም እቲ ፍሬምወርክ ክንሰማማዕ ኣብ ኣበይ ተፈላለዩና ኣለና ንምርኣይ ጥራሕ ዝግበር ዘሎ ስለ ዝኾነ ስለዚ ናብ ህዝቢ ዘተ ስለ ዘይቀረብና ኢና ክንዝቲ ኢና ሓው እስማዒል ፀገም የለን ንዕኡ ዝኸውን ግዜን ጥዕናን ጥራሕ ይሃበና እምበር No, thank you. أنا كو work in progress إلى دي سي هم يترد نزول. Thank you. You're right. صح ህዝቢ ርዒሙ ኩሉ ዝቕበሎ ሲ work in progress እዩ ካልኦት እስኪ ኣብ ቻት ዝተፃሕፈ ነገር እንተሎ ክርኢ ኢልና ልዕልና ኣለና እኮ ኣሻይ ድሓፍ ኣብሎ ኣራይ ንዓንቶይ መሲላት እኒኣ እሞ ክበካ ይግራ ይትቀፅል ኦኬ ቴንክ ዩ ቀኒየልና ሕቶይ ሕጂ እንታይ እዩ ኣብ ትገብሮ መፅናዕቲ ኩሉ ብዛዕባ እዚ ንዓና ማለት ኩነታት ናይ ሃገርና ማለት ንዓና ዝሃስየና ዘሎ ዲክቴተር ከም መፅናዕትኩም መጠን ኣበየናይ ካቴጎሪ ኣቐሚጥኩሞ እቲ ፍትሕን ሕግን ክትግምግሙ ከለኹም ሲ ኣበየናይ ከተቐምጦ ትኽእሉ በተሓሳስባኹም ብግምትኩም ማለት እዩ ምክንያቱ ነቲ ህዝብና ሳይኮሎጂካሊ እንድሕሪ ተዳልዩ ዘይፀኒሑ ከምቲ ዓንተወይ ዝበልክዎ ዝተፈላለየ ፅቡቕ ነገራት ዝመስል ኣቀራርባ ገይሮም ወይ ዘደናግር ገለ ወሽታታት ናይ ከም ቀስ እንዳልካ እኳ እዩ ዝመፅእ እቲ ዲሞክራሲ ብዝብል ክስታያት ሸፈጣት ናይ ምድንጋር መስርሕ ዝሰርሑ ምክንያቱ ኩሉ ኣብ ትሕቲ ቁፅፅሮም ስለ ዝኾነ ሜድያ ትሕቲ ቁፅፅሮም ጆርናሊዝም ኣብ ትሕቲ ቁፅፅሮም ኩሉ ፓራላይዝድ ኮይኑ ናይ ኒውስ ኢንፎርሜሽን ነገር ኩሉ ኣብ ኣቶም ዝተገበተ ስለ ዝኾነ እቲ ህዝብና
بأمره هيتعاد كان الله مالتي كم سرعات سلازي نزن خنقبر ندحر كوين ناسي نزل سرعات زي أبينا يقوم قمتكم تقمتوا أبينا كاتبير تقمتوا أمو بقو درجة من تخنق على سكولاتنا حزبنا خدالو من تي إنفلونس كنقبرو حدا زي مالتيو فلا يتحطوا انت أتي نتوم محرات زي قبروا لهم أكالات زبهالو أكالات غيركم أغميتكم ومزور لهم وكلها أنا خنا قمتهم لخيل محرات قبروا لهم زخيل بيقرأت هذا حاتون زي حاتون وزترى بخمسة مسألة حجي باجت سلا شجر فتر كونسيوم سلا زقبر الكاس مأسارو مون كسا يكون المالتي مو نباجتهم زخون نساتهم كسر حلو زخولوا من قدي بوحد دوموز كم كنتاتهم ويك عبدي دوموز نقلبهم زعكل تراي زي كونس نخالون كمال زغيل كجبر يكعالي زبلا تعرى الرعاية لأن معنا نزل خيريهم مدو عيراهم نزي قداي زمالتين قداي باجتين تحذا أسراتين كم كنتاتهم ريخ هذا كجبر ريخهم مدو لهم عيراهم نزل خير كبير اللي مالتي غني اللي يعني لنا خلتي أن أبتكباري نايت مدد زمتعي تتكباري نايت مدد كأني أي شرحنا أنا جمرنا ينزلنا قدم حبراو سممع كهلو اللو إننا نتسرعات كم يجيبكم دليسكم واللهم زبر أبسندنا له قل حجي قنا نزاتن دي نازلنا كناتناي زمتعنا لإيتاتات نداو السخنة أمتش رشتاقل زي جميرنا ينزلنا لو مخان عيزرياي من الله حدثاي جريا مسكبرنا نمود أتهدم دامنا زيو كنا بلينا كنت تفلو زلنا خير نتعدمي تحطو أبسندنا قليسنا هنا سي جزينا يكالوت متان كقطب أبسندنا كنزل قحص لزخنا أو خذلتي نتهم خيلاتات قل سندنا مصوم سلزلو يردوني تفعل أيتي نفرد يبرلهم سبل لا نرد عتيبنا نفرد أرولهم طرحنا نمزلنا مثلا كله تحليله دي بروسس اوف لو تحليل نفردي بتاع ريتروفاتيف جاستيس تبعها سلازي جابن فتيلهم دم عفتشمون في تباردن نايت خصم قال صار يخون مثلا تحليلهم نفردي قربو بوقع بيت فردي زتوهبه والثاني خاني قبل عليهم يفتصم نتخلق جن بزي فرداوي مالت بتبهلاوي اجبابنا غيرنا نتعارق له خناتات ጉዳይ ዝድቅሰሉ ኩነታት እያ ትብል ነይራሞ ኣብዚ እንተ ሓደካ ስለዚ ብዛዕባ ናቶም ኣብ ትግባሬ ድሓር ኢና ንመፅእ ቤት ፍርዲ ንብል ኣለና እንታይ ዓይነት ቤት ፍርዲ ኣሎ ኣማራፂታት ኣብ ዓለም ዝጥቀማሉ ኣብዚ ኣብቲ ናትና ሕጂ ኣይገለፅናዮን ንሕና ሃይብሪድ ዝብል ኣቐሚጥና ኣለና ምክንያቱ ዓቕሚ ናይ መንግስቲ የለን ናይ ኢንተርናሽናል ዓቕሚ እውን ክንድልብ ኣለና ዝብል ርእይቶ ኢና ኣቕሪብና ዘለና ኢንሽናል ካፓሲቲ አንተ ይበዓል ካሌ በዓል ሁሉም ዝተቕስዎ ዝነበሩ ሕፅረት ኣለና ስለዚ ኢንተርናሽናል ኮሚኒቲ ፕሮግራምናት ናይ ሕጉዝና ክኢላታት ኣምፅኦም ግን ኣብ ምትግባር ክሰርሕ ክንክእል ኣለና ዝብል ርእይቶ ግን ዶክተር ሳራውን ኣቕሪባቶ ነይሮም ንምዝቅፍ ዝኣክል ጥራሕ ኢለን ስለዚ ናይ ተግባር ኣይትሕተቱና ምክንያቱ ኣብኡ ኣይበፅሕናን እዚ ትቡና ዘለኹም ርእይቶታት ግን ርእይቶታት ስለ ዝኾነ ቅቡል እዩ የድልየና እዩ ናብ ካልኣይ መድረክ ናይ ተግባር ናይዚ ፕሮግራም እዚ ክንሰርሕ ፕሮጀክት እዚ ክንሰርሕ ከለና ግን ክግዘና ስለ ዝኽእል ግን ዓቢልና ኣለና ዶክተር ሳራ ይዘርዓለ ስለዘየለ ከይስልችዎም ሕጂ ከተፋንውልና ኦኬ ኣብዛ ሰንጋል ክብላ ዝፀንሐ ሓሳባት ወሲድና የለና እቲ ኮንሰርንስ ናትኩም ርኢና የለና ኣብቲ ናይ ወርክ ፕላን ናብ ናይ ተግባር ሰነድ ከነዳሉ ከለና ኣብ ናይ ተግባር ሰነድ ከነዳሉ ከለና ኮንሲደር ክንገብሮ ኢና ዘለኩም ርእይቶታት ኢሜይል ሰዲድናልኩም ኣለና ብኢልኩም ሕተቱና ፅኒኢልኩም ሰማዕኩምና ብጣዕሚ ነመስግን ነቲ ዝሃብኩምና ርእይቶ ከዓ ኣዝና ነመስግን ድሓን ሕደሩ ድሓን ቀኒዩ ካብ ህዝቢ ናብ ህዝቢ ናይ ህዝቢ ብህዝቢ ድልድል ቃና ታሪክ ናይ ንሽቶ ዓቢ